እንታይ ክብል እንታይ ክብል እንታይ ክብል እንታይ ክብል ኣታ እንታይ ክብል እንታይ ክብል እንታይ ክብል እንታይ ክብል كبير أملا مساي كاب كوني يعقوس لقاني يعقوس لقاني كبير أملا مساي كاب كوني يعقوس لقاني يعقوس لقاني እንታይ ክብል እንታይ ክብል እንታይ ክብል እንታይ ክብል ኣታ እንታይ ክብል እንታይ ክብል እንታይ ክብል እንታይ ክብል እግዚአብሔር አምላክ ምሳይ ካብ ኮነ ይዕጉስ ኣለኻ ኣነ ይሕጉስ ኣለኻ እግዚአብሔር አምላክ ምሳይ ካብ ኮነ ይዕጉስ ኣለኻ ኣነ ይሕጉስ ኣለኻ እንታይ ክብል እንታይ ክብል እንታይ ክብል እንታይ ክብል ኣታ እንታይ ክብል እንታይ ክብል እንታይ ክብል እንታይ ክብል እግዚአብሔር አምላክ ምሳይ ካብ ኮነ ይዕጉስ ኣለኻ ኣነ ይዕጉስ ኣለኻ እግዚአብሔር አምላክ ምሳይ ካብ ኮነ ይዕጉስ ኣለኻ ኣነ ይሕጉስ ኣለኻ እንታይ ክብል እንታይ ክብል እንታይ ክብል እንታይ ክብል ኣታ እንታይ ክብል እንታይ ክብል እንታይ ክብል እንታይ ክብል እግዚአብሔር አምላክ ምሳይ ካብ ኮነ ይዕጉስ ኣለኻ ኣነ ይሕጉስ ኣለኻ እግዚአብሔር አምላክ ምሳይ ካብ ኮነ ይዕጉስ ኣለኻ ኣነ ይሕጉስ ኣለኻ አሜን እግዚአብሔር አምላክ ምሳይ ካብ ኮነ ይዕጉስ ኣለኻ ኣነ ይሕጉስ ኣለኻ እግዚአብሔር አምላክ ምሳይ ካብ ኮነ ይዕጉስ ኣለኻ ኣነ ይሕጉስ ኣለኻ አሜን እግዚአብሔር አምላክ ምሳይ ካብ ኮነ ይዕጉስ ኣለኻ ኣነ ይሕጉስ ኣለኻ እግዚአብሔር አምላክ ምሳይ ካብ ኮነ ይሕጉስ ኣለኻ ኣነ ይሕጉስ ኣለኻ